راديو إيرنا راديو إيرنا كاب كتما باريس محلالة في إرتوارن غازت إنياتا زدالو نتا راديو سلام زخبركم تخاطرتي مدبات راديو إيرنا بفلايد ما مدباب قزينا مسوخم سألنا حد لون أقرب نشاق برهان نسيحن لو من عدو مالين قدمي نايك أدم تقدلين دلاي فتحن وي حمتات أبقى السن فتحي زركبن نترابس ملاش كاب نروي مسائل له لمين نكايل علال بعبيز بلا سئلي اتي بيتي بياز كايد نتفتات نايك ألسي وي مدلاي فتحي كساب حجي كاب تشع متمرد نحداري إنا بفلاي مالتي كساب حجي قامون رئيتون ككافلني حدا خبتهم أبي إرترا أبو تشع متمرد بوجن إرتراون زقاتو سلز نبرو نايتي قناتات ممكن على لكن فتنينا زي بقى عبي السئلي نريو يخسب زحجي إذا حلف سمون من سيات إرتراوان ببرجينا حمود زفلوتو أب بتبيع بعد سابق هيدا مسمينار غيرهم من بارومن كسب حجي انتي وعوع زينة مخانون زك حدا يكون نمو بزعبو زولو رئيتون أبي إرترا بزعباز نبرو قناتاتن بمنقل إتيبيا خا من واحد عمل تفتي نسلم تحسب حجي لو زي ترى أي زبل رئيتوها كافلنيو قد ما حجي قد مقرب وانات حدا رئيتوها كافلنيرو حدا حبريتها كافلنيرو سود ما أبي ترى بزعبا خكايز حسب زولو نايلو تي مسرحات من بخميت تراخيبهم تاكسور في حسب الله زبل رئيتو ويكا ناتو عتيز مسل ويكا ناتو حبريتها كافلنيرو سو انت نفكر بلا ليك اني يقن دحروايت خاص كنو اشتكت نقرني سمعتها مزاخرن ملا لين كون مرحبا مجمريا يغني لي كبرتك يا هبلي مالت حسابك كافلنا الكاس اللي عدم كاني كمون تم تقاتلتي زلعلي مسغناي يقرب شمي نصرا باس ملاش قبر سلاسي بحال توليد زعابه كله كرانيو كاو نابتي مبقل عدي كيده بحال شنت شعات 275 إلى 10 سلسته ورحاده كل ورحاده 75 كمتي كله من اسي هاجراو سمعيت حاضرني نار تقادلو حارنت إرترا تسليفه دحر تقادلو حنا إرترا سودان متاون سودان آتي كساب حجي خاء أبتغال سي غصل له نتي جوقان سرعات كي تنبرخو مالتي أوكي هراي إمبار اسكي نابزي هلو كنتات نمزع كميتر يقول لها إرتراوان منسيات بفلاي برجينا حمود زفلوتو إرتراوان منسيات بتبيع سيمينار غيرو مالو إزي استقبل سيمينار بمن صارت نسخات فلطون نسخات تموكر كاين كرة خلو عبوي نجار دو خويني سمعك ولا سنيشي نجار كويني خاطر خبو كميت نات كريتو برا صبو بزغنة هجين تايوت نحنا نفلطو تموكرو بفلاي ون دحرزي سرعات بسلطان محازو كم زا أمسلي معبلنا من إسيات بزح أي نبلن مونياتو التسرعات نتمن إسي شبيتو حيزو وصل زنبرة بفلاي ونبت من إسي فرحس لزنبرة عندنا ون بتيناتو بروباغندا كم تتفلقيها مسكينات الزاميدو نتقينات أدمين من واحد فترة كينات نهزب زدنا له كنتاس لزنبرة كم زعينات معبلنا من إسيات بزح حي نبرن تذكر تقين كون أبت مجمع من إسياد بفلاي بإسرائيل سجوا مشفينون سلامة وسلف زجبروا الجزيوني نيروات لو ما جينا بس درجات بس إحنا لنا زمن إسيزي بتعمي كبيت شو أنا كبيت قفعي بس هو سلازي تقطعه إن حرنا قيلو حجنا بس إحنا لنا سماوي معبل بس إحنا لنا سلازي بتعمي صبوعيو تقطعون كبيديو أبرز السرعات بتعمي يصل إلو قطع له من ياسو نايتو كله حسار مكرا زرخبه من إساي لومي بجكا السرعات زي أوجدكا حدا ديمقراسياوي زخونه سرعات نمتكال زقبر كالسي بملو عقمو كله كاوز طلب مسواتنت انداخفله كما تصني حلو سلازي بتمكروها درجه حدشيو كبهال كالماتي مستي نحنا زنبرنا كنتات كتزامدون كلها سلازي من إساي كل جزيه كجبر يخيلي وعي حيليو سلازي السرعات زي حدا زو خسرو صقان تهاليو نزمن إساي زي مخساري مالتي وناس زمن إساي زي
شيشة حوي قلبتنا من إسي عمتن شدش تورحن بناس أمريكا مالت قليلا يكون مال دمر حجنا يسلاسة عمت ما يسلاسة عمت من إسيات بب عمتن شدش تورحن بتبايك حزبون تزخول نيرهم من إسيزي تعمتن شدش تورحن السماء قراوي أقول قوله زولوا وديو قبل كسرح انت زخيل كمهار تزخيل نيرو بتعمي كندي صقام رخو نيرو مالتي ስለዚህ ሓደ ካብቲ ስርዓት ዝኸሰሮ ፀጋ እንተሃልዩ ነዚ መንእሰይ እዚ ምኽሳሪ ማለት እዩ ስለዚ እዚ መንእሰይ ተገፊሑ ግዳይ ናይ ኩናት ኮይኑ ተጨቂኑ ተኣሲሩ ኩሉ ግፍዕታት ፋሽስታዊ ዝኾነ ግፍዕታት በፂሕዎ ስለዚ ከምዚ ንሪኦ ዘለና ናብ ስደት ውሒዙ እንደገና ግን ስደት መፍትሒ ክኸውን ኣይክእልን እዩ ኢሉ እንደገና ከዓ ንቃልሲ ተበጊስሎ ስለዚ ከም መንእሰይ ብርግፅ ገለ ጉድለታት ክህልዎ ይኽእሉ እዮም ንኡ እንዳማዕረሪኻ ናብቲ ሓቀኛ ዝኾነ መስመር ንምትሓዙ ኩሉ እቲ ተመክሮ ዘለዎ ኣካል ሓገዙ ከበርክት ኣለዎ ኢለ እየ ዝኣምን ማለት እዩ ሕራይ እዚ ብምንፅፃር እቲ እስኹም ብረት ሒዝኩምን ዝኣተኹምሉ 2014-15 ካብ እስራኤል ከይተረፈ ኤርትራውያን መንስያት ሰብዓ ድግራት ዝበፅሑሉን ኣብኡ እውን ማዓስከራት ዝኸፈትሉን ግዜ እውን ነይሩ እዩ ሕጂ እቲ ሕቶ ብወገን እቲ ሓገዝ ክህብ እየ ዘሎ ብወገን ኢትዮጵያ ብዘየገድሳይ ናይ መንግስቲ ነይሩ ግን እታ ሃገር እንዲኹም ትገብር ዘላ ኢልና ክንሓስብ ከለና ቅድሚ ሕጂ ዘይተዓወተ መንገዲ ዘይተዓወተ ፈተነታት እንዳሃለዎ ከሎ ሕጂ ኸ ክዕወት ዘኽእሎ ምክንያታት ኣሎ ድዩ ሕጂ ንድሕሪት ምልስ ኢልካ ንስኹም እውን ብረት ሒዝኩም ትቃለስሉ ኣብ ዝነበርኩም ግዜ ንሱ እውን ናትካ መረዳእታ ናትካ ዝኽሪ ክተካፍለና ፅቡቕ እዩ ሽዑ እውን ተፈቲኑ ተዓወተን ስርዓት ክሳብ ሕጂ ሰሪሩ ኣሎ ናይ ህዝቢ ኤርትራ መከራ ከዓ ካብ መጠን ንላዕሊ ክትቆፅሮን ክትሓስቦን ክትፅብፅቦን ዘይትኽእል ወላ እውን ክትርድኦ ዘይትኽእል ውስብስብ ዝበለ ኮይኑ ኣሎ ሕጂ እዚ ግን እቲ ፈተነታት ኣይተዓወተን ስለ ዝኾነ እዩ ተዝዕወት ነይሩ ፈተነታት ናይ ህዝቢ ኤርትራ መከራ ሽግር መኽተመ ነይሩ ግን እቲ ፈተነ ኣይተዓወተን ሕጂ ካብቲ ንስኹም ብረት ሒዝኩም ዝኣተኹምሉ ናብ ዲቴል ድሓር ንኣቱ ኢና ክሳብ 2014 ጥራይ እንድሕር ሓሲብናዮ ክሳብ ሕጂ ከዓ እንድሕር ሓሲብናዮ ሲ እንታይ እቲ ፀገም ብወገን ኢትዮጵያ ኮንካ ተፈቲኑስ ዘይዕወት እንታይ እቲ ተመክሮኻ እንታይ እቲ መረዳእትኻ እንታይ ክኸውን ክልቲ ምክንያት ኦኬ ሕጂ እቲ ሓደ ምክንያት ትቐንዲ ምክንያት ዝብሉ ኣነ እቲ ውድባት ኣብ ሓደ ሰሚሩ ሓደ ወታደራዊ ሓይሊ ገይሩ ብሓባር ክቃለስ ዘይምኽኣሉ ከም ዓብዪ ጉድለት ገይረ ዝወስዶ ምክንያቱ ዝተፈላለዩ ውድባት ነይሩ ነናቱ ወታደራዊ ሓይሊ ነይርዎ ስለዚ ሓደ ወታደራዊ ወፍሪ ክትገብር እንተዘይክኢልካ ዕዉት ክኸውን ኣይክእልን እዩ ዝብል እምነት ኣለኒ ኣብ ርእሲኡ ግን እንታይ ኣሎ እዚ ቀጠና ብኢትዮጵያ እንተሪኢኻዮ ሽሻይ ሓወይ ወታደራዊ ወፍሪ ዝበዝሖ ከባቢ ማለት እዩ ስለዚ ወታደራዊ ወፍሪ ዝበዝሖ ከባቢ ከዓ ንክትቃለሰሉ ብጣዕሚ ምቹእ ኣይኮነን ዋላ ሕጂ እውን ማለት እዩ ስለዚ ንሕና እንታይና ንክትቃለሰሉ ምቹእ እምበር ይኸውን በቲ ኖርማል ግርህ ኢልካ ክትሓስቦ ከለካ ሕጂ እንታይ ይኽእል ደልዮ መስለካ ወታደራዊ ወፍሪ ክብል ከለኹ ፃዕቂ ናይ ሰራዊት ዘለዎ እዩ ማለት እዩ ፃዕቂ ናይ ሰራዊት ዘለዎ ከዓ ኩሉ ግዜ ንኡ ፈንጢስካ ክትሓልፍ ብጣዕሚ ከቢድ እዩ ዝኸውን ስለዚ ሕጂ መጀመርያ ንሕና ክንሓስብ እንተኮይና መወፈሪና ኤርትራ እዩ እንተልና ካብ ወታደራዊ ወፍሪ ደሓን ዝኾነ ቦታታት ኢኻ ክትሓስብ ዘለካ ማለት እዩ ስለዚ እቲ ወታደራዊ ወፍሪ ክትሪኦ ከለካ ሕጂ ንኣብነት እዚ ከባቢ ካብ መሓጀር ጀሚርካ ክሳብዚ ጎቦን ባሴራ ዘሎ ዋላ በሎ ዳርጋ ኩሉ ፃዕቂ ናይ ወታደራት ዘለዎ ከባቢ ብክልቲኡ ሸነኽ ማለት እዩ እቲ ናይ ቅድም ሕጂ እኳ ናይ ኢትዮጵያ ብዙሕ ኣይፈልጥን ግን ትቅድም ዳርጋ እቲ መብዛሕትኡ ሰራዊት ናይ ግደፍ ኣብ ከባቢ ዶብ እዩ ነይሩ ማለት እዩ ስለዚ ነዚ ፈንጢስካ ክትሓልፍ ሓደ ካብቲ ዓብዪ ምክንያታት ነይሩ ክትብል ትኽእል ኢኻ ካልኣይ እውን እንታይ ነይሩ 25 ኪሎ ሜትር ዓቃብ ሰላም ዝነበሮ ከባቢ ነይሩ ማለት እዩ ስለዚ ምስቲ ዓቃብ ሰላም ኣብኡ ምንባር እውን እቲ ሓደ ከም ረቋሒ ክንወስዶ ንኽእል ኢና ማለት እዩ ስለዚ ብዝኾነ ሕጂ እንተደኣ ኣብ ኤርትራ ክንህሉ ኣለና ንብል እንተኮይና ብጣዕሚ
ወተሃደራዊ ጻዕቂ ዘይብሉ ከባቢና ክንመርጥ ዘለና ዝብል እምነት እዩ ዘለኒ ምክንያቱ ሕጂ እውን ከምቲ ዝበልካዮ እቲ ናይ ኤርትራን ናይ ኢትዮጵያን ሽግር ኣብ ተሓላለኸ ደረጃ በፂሑ ኣሎ ክልቲኣቱ መንግስታት እውን ከምቲ ንፈልጦ ኣብ ፅልኢ ኣሎ ሎሚ ዶ ፅባሕ ኩናት ክጅምር እንዳተባሃለ ሰባብ ስጋኣት ኣብ ስኽፍታ ዘለወሉ እዋን ኢና ዘለና ማለት እዩ ብኤርትራን ተወሲድካ ሕጂ መዓት ወተሃደራት ንደብ ኢትዮጵያ ተፀጊዖም ኣለው ስለዚ ነዚኦም ፈንጢስካ ንክትሓልፍ ካብቲ ሓደ እንድሕር ሓሊፍካ ኣብቲ ሓደ ትወድእ ካብቲ ሓደ እንድሕር ሓሊፍካ ኣብቲ ሓደ ክትወድቀሉ ትኽእል ዕድል ስለዝህሉ ስለዚ ኣብ ኤርትራ ክንህሉ ኣለና እንተልና ክንህሉ ካብ ባህርያዊ ክኸውን ትኽእል ኣለዎ ማለት እዩ ስለዚ ቦታ ክንመርፅ ክንክእል ኣለና ወተሃደራዊ ወፍሪ ዘይበዝሖ ከባቢ ክኸውን ክኽእል ኣለዎ ኢልና ክንኣምን ክንክእል ኣለና ማለት እዩ ኣብ ብዙሓት ሰባት ከም ዝሪኦ ዘለኹ ከም ዘንብቦ ዘለኹ ትርኢቶታት ግን ሕጂ ኣብ ኣስመራል ኣብ ኣዲስ ኣበባ ኣለና ፅሒድና መቐለን ኣብ ዓዲግራትን ከይድና ዝብል ርእቶታት እስማዕ እዩ እስኻ ትብሎ ዘለኻ ወተሃደራዊ ስነ ፍልጠት ዝሓወሰ መረዳእታ ከተካፍል ዘለኻ እዚ ኣብ ባይታ ዘሎ ሓቂ ቅድሚ ሕጂ እውን ከም ዝበድሃኩም ቅድሚ ሕጂ እውን ዕንቅፋት ከም ዝነበረ ብድሆ ከም ዝኾነ ኢኻ ተካፍል ዘለኻ ዝበዝሕ ኤርትራዊ ከዓ ናይ ኤርትራ ፍታሕ ብመንገዲ ኢትዮጵያ ጌርካ ንምእታው ጥራሕ ኢሉ እዩ ዝኣምን እሞዚ ይገራጮ የለን ዶ እስኻ ከምኡ ክብሉ ከለዉ ከምኡ ክብሉ ክትሪኦም ከለኻ እንታይ ርእቶ ተካፍል ተወስኺ ርእቶ ወይ ብኸመይ ነገራት ክዕረይ ኣለዎ ኢልካ ተካፍል ሓሳብካ هو حجي እቲ መጀመርያ እንታይ እቲ ናይ ቅድም ዝነበረ ወፍሪ ሽሻይ ካብዚ ሕጂ ዘሎ ወፍሪ ክፍለ ይኽእል እዩ ትቅድም እንታይ ነይሩ ወፊርካ ንኢትዮጵያ ኢኻ ትምለስ ማለት እዩ ስለዚ ንኢትዮጵያ ክትምለስ ከለኻ እንደገና እውን ዓቃቢ ሰላም ምስ ምንባሩ ናቱ ኣሉታዊ ፅልዋታት ነይርዎ እዩ ማለት እዩ ሕጂ እውን እቲ ንሕና እንኮ ክንሕዞ ዘለና መንገዲ እንታይ እዩ እንተልና ካብ ኢትዮጵያ ምብጋስ ወላ ሓንቲ ፀገም የብሉን ክትብገስ ትኽእል ኢኻ ወላ እውን ፈንጢስካ ክትሓልፈሉ ትኽእል ዕድል ኣሎ ሓደ ግዜ ማለት እዩ ስለዚ ትቅንዲ ባህርያዊ ወተና ኣበይ እዩ እንተልና ግን ኣብ ኤርትራ ክኾን ዘለዎ ማለት እዩ ስለዚ እታ ቆልዒ ኣብ ኤርትራ ኢና ክንገብራ ዘለና ውሽጢ ኤርትራ ማለት እዩ ግን ሕጂ መብዛሕትኡ ወተሃደራዊ ወፍሪ ዘለዎ ከባቢ ሽሻይ ባፃዓቂ ዘለዎ ማለት እዩ ሓደ ብዙሕ ወተሃደራት ኣሎ ስለያ ኣሎ ኣብ ርእሲኡ ከዓ እቲ ህዝቢ ኩሉ ግዜ ኣብ ፍርሒ እዩ ዝኣቱ ምስቲ ዘሎ ወተሃደራዊ ፃዓቂ ማለት እዩ ስለዚ ነዚ ንስኻ ክሰገሮ እንተኮይንካ ሓደ ግዜ ኣቲኻ እታ ቆልዒ ኣብ ውሽጢ ኤርትራ ክትገብራ ትኽእለሉ ዕድል ክህሉ ይኽእል እዩ ግን ከትካ ግን እታ ቆልዒ ኣበይኻ ክትገብራ ዘለካ ዝብል ነገር ግን ኣብ ወተሃደራዊ ወፍሪ ዘይበዝሖ ከባቢ ወተሃደራት ፃዓቂ ዘይብሉ ከባቢ ክትመርፅ ክትክእል ኣለካ ማለት እዩ ካልእ ኣብ ኢትዮጵያ ምህላው ግን ሕጂ እንታይ እዩ ሓደ መጀመርያ ኢትዮጵያ ጎረቤት እያ ብዙሕ ስደተኛ ዘለዋ ብዙሕ መንእሰይ ዘለዎ እዩ ነቲ ውሽጢ ዘሎ ተስፋ ይኾነ እዩ ወላ ነቲ ወተሃደር ነቲ ስርዓት ፀሊኡ ዘለውን እንተደኣ ንስኻ ኣብኡ ዋዒ ጌርካ ሙቆት ክህቦ ይኽእል እዩ ናባኻ ክመፀሉ ዝኽእል ዕድል እውን ኣሎ ስለዚ እንተዋሓደ እቲ ምንቅስቃስ ብቐረባ ኮይኑ ክሰምዖ ከለውን ዝህቦ ተስፋታት ክህሉ ይኽእል እዩ ኣለውን ብርግፅ ምክንያቱ ሕጂ ንሕና ኣብ ኤውሮጳ ኮይና ክንዛረብን ኣብ ኣዲስ ኣበባ ወይ ከዓ ኣብ ከባቢ ሱዳንን ኮይንካ ክትዛረብን በበይን እዩ ስለዚ እቲ ናቱ ሙቆት ኣለዎ እቲ ናቱ ዋዒ ኣለዎ እቲ ናቱ ኣሉሳዊ ብኣውንታዊ ተራውን ኣለዎ ማለት እዩ ግን ከይዱ ከይዱ እታ ቆልዒ ንሕና ኣብ ኤርትራ ኢና ክንገብራ ዘለና ማለት እዩ ኣብ ኤርትራ ክንገብራ እንተኽኢልና እሞ ከዓኒ ብተመክሮ ካብ ወተሃደራዊ ፃዓቂ ዘይብሉ ከባቢ ኢና ክንመርፅ ዘለና ሕጂ ዕጥቃዊ ቃልሲ ክትሓስብ ከለኻ ኩሉ ግዜ እቲ ድኹም ጎኒ ናይ ፀላኢ ኢኻ ትርኢ ማለት እዩ እምበር እቲ ብርቱዕ ጎኒ ይኮንካ እንትወስድ ስለዚ እቲ ፀላኢ ኣበየናይ እቲ ድኹም ቦትኡ ድኹም ኩነታቱ ርኢኻ ንዓኻ እቲ ህዝቢ ብዙሕ ክፈርሓሉ ዘይክእል ዕድል ወተሃደራዊ ፃዓቂ ዘይብሉ ከባቢ ናይ ስለያ ፃዓቂ ዘይብሉ ከባቢ ክኸውን ተመራፂ ይኸውን ማለት እዩ ሕራይ እዚአን ዛዕባታት ካልእ ኣርእስቲ እውን እንዳፈጠራለየን ዝመፀ ዘለዋ ድሓር ክንምለሰን ክትፍትን ኢና ሕጂ ዝበዝሕ ኤርትራዊ ብኢትዮጵያ መንገዲ ብኢትዮጵያ ጌርካ ፍታሕ ንኤርትራ ክትረክብ ምድላይ ምስቲ ኣብዚ ግዜ እዚ ናይ ኢትዮጵያ መራሒ
ናይ ወደብ ተጠቃምነትን ወደብ የድልየና እዩ ባሕሪ የድልየና እዩ ዝብሎ ዘሎን ኣተኣሳሲሮም ርእይቶ ከቡ ከለዉ ስለዚ እዞም መንእሰያት ወይ ከዓ እዞም ሓለፍቶም ናቶም እሞ ምስቲ ኣብ ዝብሎ ዘሎ ተሰማሚዖም እዮም ዕድል ዝረኽቡ ዘለዉ ወይ መንገዲ ዝረኽቡ ዘለዉ ዝብል ርእይቶ ጥራሕ ከዓ ዘይኮነ ስክፍታን ፍርሕን ካብኡ ሓሊፉ ከዓ ምምፃእ ምምፁ ብኤርትራ ክመፅእ ኣለዎ ፍታሕ ዘይኮይኑ ብኢትዮጵያ ዝመፅእ ፍታሕ ኣየድልየናን ዝብል ተቃውሞ እውን የስዕብ ኣሎ እቶም ኣኼባ ዝገብሩ ዘለዉ ሴሚናር ዝገብሩ ዘለዉ ከዓ ናይ ባዕሎም መልሲ ኣለዎ ሕጂ እስኹም ብወገን ኢትዮጵያ ናብ ኤርትራ ክትመፁ ከለኹም ብፍላይ 2000 ዓመተ ምህረት እንታይ ነይሩ እቲ ስምምዕኹም ምስ ናይቲ ግዜ እቲ ኢህወደግ ብፍላይ ድማ ብሕወሓት ዝምራሕ ዝነበረ ማለት እዩ ግን ከም ኢትዮጵያ ተርእናዮ ምስ መንግስቲ ኢትዮጵያ እንታይ ነይሩ እቲ ስምምዕኹም ኣብ ምንታይ ኹም ወረደ ምንታይ ኹም እንካ ናባን ትበሃሃሉ ነይርኩም ብምሉእ ሰናይ ድሌት ድዩ ንዓኹም ዝሕግዘኩም ነይሩ ክትኣትዉ እሞ እቲ ናትኩም ዕላማ ከተሳኽዕዎ ዋላስ ኣብ እንካ ናሃባን ዝበፅሕኩሞ እንታይ በሃል ነይሩ እዩ ኦኬ ሕጂ መጀመርያ ኣብ ልዕላውነት ናይ ኤርትራ ብምንም ተኣምር ወላ ሓንቲ ፍልሊ ኣይነበረን ኣብቲ እዋንቲ ሓደ ንሱ እዩ ስለዚ እቲ ስርዓት ከም ሓደ ጨቋኒ ስርዓት ጥራይ ዘይኮነስ ንዓና ከም ጨቋኒ ስርዓት ክኸውን ከሎ ንኢትዮጵያ ከዓኒ ከም ፃሕታሪ ኩናትን ኩሉ ግዜ ኩናት ዝዘሊ መንግስትን ምስ ምዃኑ ናይ ሓባር እምነት ነይሩ ብዚ ማለት እዩ ስለዚ ካብቲ ናይ ሓባር እምነት ኢኻ ትብገስ ማለት እዩ ስለዚ እቲ ናይ ሓባር ረቑሓ እዚ እዩ ነይሩ ማለት እዩ ምክንያቱ ንሕና ከም ኤርትራውያን ኣብ ዓድና ፍትሒ ሲኢና ኣለና ሰላም ሲኢና ኣለና ጨቋኒ ስርዓት ኣሎ ንህዝቢ ኤርትራ ዝብድል ኣሎ ስለዚ ንሕና ንቃልሲ ክንብገስ ከለና ንሕና ትበግሶ እዩ ክንቃለስ ስለ ዝደለና ኢላ ማለት እዩ ኢትዮጵያ ከዓ ከም ጎረቤት ኩሉ ግዜ ኩናት እንዳፃሕተረ ዘሸገሮም ምዃኑ ብፍላይ እውን ቅድሚቱ ኩናት እውን ከይተረፈ ብኮንትራባንድን ብዘይ ሕጋዊ ስራሓትን ወላ እውን ኣብ ልዕላውነት ናይ ኢትዮጵያ ኣቲኻ ሰባት ምቕንፃል ባዕሉ ሓደ ካብቲ ንዝምድንኦም ዘሕርፍፍ ምንባሩ ብዓብዩ ግን ከይዱ ግን እቲ ስርዓት ብባድመ ኩናት ጀሚሩ ሕጂ ኣብ ባድመ መቸም ናህና ኢልካ ምሕታት ወላ ሓንቲ ፀገም ይብሉን ወላ ክሳብ መቐለ እውን ክትሓትት ትኽእል ኢኻ ወላ ብወገን ኢትዮጵያ እውን ክሳብ ኣስመራ ክትሓትት ትኽእል ኢኻ ማለት እዩ ስለዚ ከመይ ትፈትሖ እዩ ትሕቶ ማለት እዩ ስለዚ ትሕቶ ክትፈትሖ እንተኮይንካ ሓደ መጀመርያ ክልተ መንግስታት ኣብ ፅቡቅ ዝምድና ስለ ዝነበሩ ኮሚቴ እውን መዚዞም ነይሮም እዮም ማለት እዩ ክፍታሕ ከኣሊ እንተዘይተሳሚዕካ እውን ንክልቲኻ ዝቐርብ መንግስቲ ከተቕርብ ትኽእል ኢኻ እንተዘይተሳሚዕካ እውን ኣብ ክንዲ ኩናት ትገብር ምክንያቱ ኩናት ኩሉ ግዜ ከምቲ ንፈልጦ ብዙሕ መንእሰያት እዩ ዝበልዕ ብዙሕ ዕንወት እዩ ዘለዎ ብዙሕ ህዝቢ እዩ ዘፈናቅል ስለዚ ኣብ ክንዲ ናብ ኩናት ገልካ ትኸይድ ናብ ሕቡራት መንግስታት ከድካ እቲ ጉዳይ ንክፍታሕ ይከኣል ነይሩ ማለት እዩ ግን እዚ ብኤርትራ ዘሎ ስርዓት ኩሉ ግዜ ብዘተን ብልዝብን ስለዘይኣምን ናይ ሓይሊ ስለመጎት ስለዝጥቀም በቃ ብድድ ኢሉ ነዛ ባድመ ሒዝዋ ስለዚ ባድመ ከዓ ንፍቶ ንፅላዕ ሕጂ ባድመ ከዓ ብትሕቲ ኢትዮጵያ ነይራ ማለት እዩ ገሊኦም ሕጂ ንኣብነት ምስ ዳሕራይ ውሳኔ ብምዝማት ብሓይልዮም ኢትዮጵያ ሒዞማ ነይሮም እምበር መሬትና እዩ ዝበሃል መጎት ኣሎ ማለት ወይ ከዓ ንሶም ወሪዶም ነይሮም ዝበሃል ኣሎ ማለት እዩ ወራር ትርጉማ ክንወስዳ እንተኮይና ሽሻይ ናይ ሓደ መንግስቲ ባንዴራ ናይ ሓደ ሃገር ባንዴራ ምውራድ ናይ ሓደ ሃገር ምምሕዳር ምፍራስ ፖሊስ ምምሕዳር እንተ ኣፍሪካ እዚ ወራር ዝበሃል ማለት እዩ ስለዚ ብዝኾነ ኢትዮጵያ ኣብቲ እዋን እቲ ወሪድዎም ነይሩ ኩናት ገይሮም ብርግፅ ኩናት እኳ ተመራፂ እንተዘይነበረ ኩናት ኣትዮም ስለዚ ከይዱ ኮይሉ ቃት መንግስቲ ከምቲ ንፈልጦ ብሱዳን ጀሚሩ ብየመን ቀፂሉ ብጅቡቲ ቀፂሉ ብኢትዮጵያ ቀፂሉ ስለዚ ነቲ ከባቢ ሰላም ከሊእዎ ስለ ዝነበረ ስለዚ እቲ መበገሲ ሓደ ካብቲ ዝምድናና ረቑሒታት እዚ እዩ ንሕና ከም ኤርትራውያን ኣብ ኤርትራ ጭቆና ኣሎ ህዝብና እዚ ኩሉ ተቃሊሱ ፍትሒ ይረኸበን ዝብል እምነት ነይርና ኢትዮጵያ ከዓኒ ከም ዝተወረሩን ኣብ ርእሲኦም ኩናት ከም ዝተወልዐን ኣብ ግምት ምእታዊ እቲ ዝምድና ዝኸይድ ነይሩ ማለት እዩ ካብዚ ብዙሕ ዝፈልዮ ነገራት ሪኢኻ ትብለን ዘለካ ምስለኒ እዋ ሕጂ ኣብዚ ናይ ሕጂ ኣነ እንታይ ክብል ደልየ መስልካ መጀመርያ እዚ መንእሰይዝስ ኣብ ጉዳይ ልዕላውነት ናይ ኤርትራ
واقع عداقة خجبر خيلديو إلنا أبقى متكن وسط كنكالنا ما تحجي أتي سخفتا أنت يخف لك مسيلك كل جزء كان إرتراويان نحنا نحزو أب إنتتاتن أب سخفتان ننبر كنا أب ترتار ننبر كنا معك إذا كون زي جبو أنا جري هذا مجمريا نسخة إن كان هبان تبهالو مستراخب كاي مالتي ስለዚህ ممكن تي نصوم زلعلو زلو كتقرمو تخيل انت وين كاون مش قرب كام استقرب كاي مالتي كابت سوم زبركم لو غزي زفاليو غن انتايو حجي بجهود ودا بيد لنا له بحري لنا له زبل نايت مراحي ايثيوبيا استدغاغي مزمص زربا حدا سقات فترالو كلا اي اتهم يوتيوبرات بولوم ناي ميديا سبات بولوم مهورات بولوم ኢትዮጵያ ናይ ባሕሪ በሪ ወይ ናይ ኣፍ ደገ ናይ ባሕሪ ከም ዘድልያ ይጉስጉሱ ኣለዉ 130 ሚሊዮን ህዝቢ ኢና 130 ንቐርብ ኣለና 120 ሚሊዮን ኣለና ሕጂ እቲ ዝኸፍአን ዝተረረን ዝረባ ከዓ ኣነ ዋላ እንተዘይሳለጥክዎ እዚ ደቂ ደቀይ ወይ ደቀይ ከሳልጥዎ እዮም ዝብል ኣዝዩ ተሪር ዝኾነ ዘረባ ከዓ ደርቢሎት መራሒ ናይቲ ሃገር ማለት እዩ ሕጂ እዚ ነቶም ኣብ ምንቅስቃስ ናይ ፍትሒ ዘለዉ ጥራይ ዘይኮኑ ነቲ ኣብቲ ስርዓት ደገፍቲ ዘለዎ በሎም ነቲ ህዝቢ እውን ብምሉኡ ስግኣት ዝፈጥር ምዃኑ ንሪኦ ኣለና መፅናዕቲ ምግባር ዘድልዮ ኣይኮነን ምሕታት ዘድልዮ ኣይኮነን ኣብዚ ሰዓት እዚ እቶም ድለይቲ ፍትሒ ብንጹር ዝንዝን ቀዳማይ ዕላማ ጌርና ኢና ንኸይድ ዘለና ኢሎም ክዛረቡ ኣይንሰምዕን ዘለና እዚ ከዓ ስግኣት ይፈጥር ኣሎ እዞም ስግኣታት ካብ ባድዮ ዝተበገሱ ኣይኮኑ ኣነ ክሪኦም ከለኹ ብወገን ኢትዮጵያ ዝበሃሉ ዘለዉ ዝፈጠርዎ ስግኣታት እዮም እቶም ኤርትራውያን ድለይቲ ፍትሒ ከዓኒ ኣብዝን ኣይንደራደርን ኢና በዝን ጉዳይ ክንዘራረብ ኢና ኢሎም ከዓ ነፂሮም ክዛረቡ ከዓ ብዙሕ ይስምዑ ኣለዉ ጥራሕ ስርዓት ሕጂ ምስ ኢትዮጵያ ተባኢሱ ስለ ዘሎ ንሕና ካብ መፂና ከምዚ ንገብር ኣለና ዝብል ቁሩብ ናብ እንታይ ካ ትብሎ ዝኸደ እሞ እዚ ከዓ ስግኣት ይፈጥር ኣሎ ሕጂ እንታይ ክብል ዝፍትን ዘለኹ እቲ ስግኣት ምክንያታዊ ዶ ኣይኮነን እስኹም እቲ ቦታ ሒዝኩሞ ከለኹምን ምስቲ ናይ ኢትዮጵያ መንግስቲ ክትሰማምዑ ከለኹምን በዚ ትብለን ዘለካ እዩ ነይሩ ንፁር ትነግረኒ ኣለካ ሽዑ እውን ክንድቲ ብዛዕባ ናይ ኤርትራ ልኡላውነት ዘስግእ ዘረባታት ይስማዕ ኣይነበረን ብዘይካቲ ናይ ክልቲኦም ስርዓታት ዝለዋወጥዎ ዝነበሩን ብዓብዪ ተኻቲ ኩናት ማለት እዩ ሕጂ እዚ እንድሕር ኮይኑ እንታይ ደኣዩ እቲ ምክንያት ናብ ስንዓፈ ዘእተዎም ንኢትዮጵያ መንግስቲ እንታይ ነይሩ እቲ ዕላማ ንስኻ ትብሎ ብናትካ ናበባ እንታይ ነይሩ ፅፍሕናትካ ሞ ብቲ ግዜ እቲ ናብ ስንዓፈ ዘእተዎም እንታይ ነይሩ ስንዓፈ ጥራሕ ዘይኮነ ኩለን ዶባት ናይ ኤርትራ ማለት እዩ ሕጂ እንታይ ፖለቲካዊ ትርጉም ነይርዎ ዋላስ ግድን ወታደራዊ ዕላማ ነይርዎ እዩ ኦኬ ሕጂ መጀመርያ እንታይ መስለካ ሸሻይ መጀመርያ ሓላፍነተይ ኣባል ፈፃሚት ነይረ ኣብቲ ዝነበርኮ ውድብ ካልኣይ ከዓኒ 9 ወርሒ ኣብ ሰንዓፈ ኣመሓዲረ ማለት እዩ 9 ወርሒ ኣብ ሰንዓፈ ነይረ ኣነ ማለት እዩ ምክንያቱ እቲ ህዝቢ ካብ ክልቲኡ ሸነኽ ተቆራሪፁ ስለ ዝነበረ ምክንያቱ እቲ ቅድም እቲ መንግስቲ ኣብ ኤርትራ ዘሎ እዩ ዘመሓድሮ ነይሩ በዚ ከዓ ኩናት መፂዎ ኣሎ ስለዚ ንሕና ከም ተቃወምቲ እንተወሓደ ኣብ መንጎ ኮንካ ነቲ ህዝቢ ዘድልዮ በቲ ክንድቲ ዓቕምና ዘፍቅዶ ማለት እዩ ነቲ ህዝቢ ኣገልግሎት ክንህብ ኢና ኣቲና ማለት እዩ ሕጂ ኣብ ኩናት ኩሉ ግዜ እንታይ ኣሎ ብናይ ኩናት ሕጊ ሽሻይ 25 ኪሎ ሜትር ክትኣቱ ይፍቀድ እዩ ኩሉ ግዜ ኣብ ወታደራዊ ሕጊ ኩናት እንድሕሪ ንዓይ ስግኣት ኮነኒ እዚ ስርዓት እዚ እንተልካ ክሳብ 25 ኪሎ ሜትር ኣቲኻ ቦታ ክትሕዝ ይከኣል እዩ ማለት እዩ ዝኾነ መንግስቲ ሕጊ እዩ ማለት እዩ ሕጂ ንኣብነት ግን 25 ኪሎ ሜትር ኣትዮም እኳ እንተነበሩ ዳሕራይ ግን እቲ ምስ ተፈራረሙ ናይ ኣልጀርስ ውዕር ምስ ተገብረ እንታይ ኮይኑ እዚ 25 ኪሎ ሜትር ዓቃቢ ሰላም ክሕዞ ተወሲኑ ማለት እዩ ቀጥታ ከዓ ዓቃቢ ሰላም ምስ ወፀ ኢትዮጵያ ወፅኦም እዮም ማለት እዩ ስለዚ ክሳብቲ ዓቃቢ ሰላም ክሳብ ኣብ ስምዕ ትበፅሕን ክሳብቲ ዓቃቢ ሰላም ዝመፅእን እዩ 25 ኪሎ ሜትር ምክንያቱ ዶብና ክነውሕስ ኣለና ዝብል እምነት ስለ ዝነበረ ክሳብቲ ዓቃቢ ሰላም ክሳብቲ ስምዓት ተበፂሑ ዓቃቢ ሰላም ዝኣቱ ኣብቲ ከባቢ 25 ኪሎ ሜትር ፀኒሖም እዮም ድሕሪኡ ግን ኦልሬዲ ዓቃቢ ሰላም ምስ መፀ ግን ኦልሬዲ ቀጥታ ወፅኦም ምክንያቱ ኣብ ልዕላውነት ናይ ኤርትራ ምንም ዝኾነ ጥርጣሬ ስለ ዘይነበሮም ወይ ድማ ንመርገፆም ንፁር ስለ ዝነበረ ማለት እዩ ሕራይ
مزي نبخ ملسينا مزنا حجي زي نصور زخانة ركبات زقبر زلخة السب ويتهزبي سقات انت حاضره كم نبردو اي وسادن سقاتات كخمي يروح انت ازلو توم من سيات كونه ولا تم قالوا تودبات كون فلاني عفارون حجبو خيت كم زلو يفلت ألمو يقلص ألموني سقات نخي هلو مستي تبياز قبرو زلو وعلى كنصرو دي يقبا ولا انتهي تقبرو يزحيش سقاتات نمقناس هو حجتي سغفتا كل يبلون إلكا تقامت أنا جرا يكون المنياتو سغفتا يهلو إلكا تعبسو أنا جرا يكون المات فلذي أنت اللي قلت إنك اللي مالتي هذا مسي تبقى تقبرو درر قلت كون خلالو نتهزبي ندري تفتح ترايزي كونس نتهزبون بمرو مالت منياتو حجي زي كيدو زلو زمدنا مبعتاوي زمدنا يزلو تي زمدنا already تمايتكا عب منتايخا سمع تقبر أمر الرداء مسبس أحكا تمر الرداء انتايو زبل نقر نهزبوخ تبرك كتكالا كمان منياتو قلت إنه كهلو كغير الله قلت إنه تزي خليه اللي جيت تسغفتا مهلاو أي ترفن عندها تسكفكا مكلاسكا طعوم أيكونن سلازي تسغفتاون سلو انتاي متصير إلكا تماغوتلو نقر أيكونن سلازي كي نقاقي ويدماني كنت تنقاقا زد اليوم وخانو أبقمت يوم توم أبالات برقيدنا حمدو تقوداي أبسمع مستبسحي تسمع انتايو بزرزر محبار كدلي كوينو سمعنا أنا وناسي هراي فمنت زي كوينو جن كل جزء كيدو خيدون ممكن أبتدم بتعامون قال في اللي كيف ترون متنقع أي حتة مالتي امبار انتايوتي عايز مثلني حدا توم كلمة حجيز تخيلوا ناي فتحين فتحات موز فشلو إذا حجي زمت من قصقاص برجينا حمود يخون بخالي يخون نتوم زحالفو أصنيعو قدلتات أريمو زبقس كوينو أي رخبون أنا وي أي سمع عنني نحن أخاهم يسمعك كوينو نقرن تغلي حاجن كابناتكم ترى عند حرت باقيسنا أستات عسر عمل زخون كلمة حجي انت خوينا نفشيلهم أبي قدلت نيروم أبي منفعت نيروم تايسلو زخون الزبل مزنعت ندا قبر الزخيد قجلة وي من قصقاص بزح يلن عين رئنزل لنا حجي أب حمشت عمت تدقاقامي قزيت تدقاقامي جاي يفتسامي أب عسرت عمت تماثل جاي يفتسامي تناي فتحي آلسي ندا دسكلة ندا تقود أي زخيد نهيز بيرتلا مكرخة ندا بزح أي زخيد زلو حجي نسخة السخم زقبركم موجود لك كتقمو يبلو من تبلو تقص انتهي لك انت هتقص نعمنت بزحو دبات كنين يركم السخم أو انت نيرو ولا سألوتا ويكال انت نيرو السخم تقبرو انت تنبرو مع عوتكم زيوم كأخ قبرو وزي بلوم تبلو برام حجي هذا مجمريا إذا حجي زبقة زلو مع برقيدنا حملو كابتن إحنا إذا حلفنا تمكرو كمهارا لو انتلنا تخكلي ولا حنتي صقام يقولون كهون كأز قبوا أنا قري ماتي كلاي كله تقبرو سقومتي أو دقيق مصنعتي استمركو سوون كهون اللو ماتي زي أقداسي سالساي قلت إنت كله خاف اللو ماتي منياتو سغان هزبي حتقال زلخا سلازي تهزبي حفشاوي انتهي تقبر كم زلخا فلت كفل الله بفلاي ون حجيتي نسي إثيوبيا زقبر زمدنا بتوم صلاتي كنت قمرو زخولو مخانمونا بقمت كنوسد كنقل الله مالي عشان كويلو زيس تمالي بيودق كوا او العلاونتنا إيرترا حنتي ترطاري زي نورم ويدماني زسكف نجار زي نبرون سرعات كساب كندي كم سرحلو نتهزبي أدناجرو بقى معلتي وياني زبل حمام كم زأتون فلتينا مالتي سلازي زي أبقى متكاتو كفل الله سلازي نحنا كم تقالستي تقدم زحلفنا يو أرتا وتمكرو كابانا كقسمو كقول اللوام أما صناعتي سلموركوسه كخون كخلالو سالساي ون قلصنت كل اللو رابعاي ون نخلو سخفتات زقنتت تنقا خنددلي اب قمت كوسه كخلالو ماتي هذا كتاعتك انتنا هنا هجي تمكرون تيخا ايوا بزح ودبات مهلا ولا حنت صقم يقولون
ብዙሕ ውድባት ምህላው ብዙሕነት ምህላው ወላ ሓንቲ ፀገም የብሉን ግን ሕጂ ንሓደ ፀላኢ ትቃለስ እንተ ነርካ ሓደ ዓይነት ኮማንዶ ክህልወካ ይግባእ ነይሩ ማለት እዩ ምክንያቱ እቲ ዕላማ ከይድካ ነቲ ስርዓት ምውዳቕ እዩ ማለት እዩ እቲ ፖለቲካዊ ፕሮግራምካ ይኹን ወይ መርገፅካ ይኹን ከም ዘለዎ እንዳሃለዎ እንከሎ እንተወሓደ ግን እቲ ናይ ውድባት ወታደራዊ ሓይሊ ኣብ ሓደ ኮማንዶ ተጠርኒፉ ነቲ ዕላማ ክዕውተሉ ስርዓት ንምውዳቕ ሓደ ኮማንዶ ኮይኑ ክቃለስ እንተዝኽእል ነይሩ ممكن ብጣዕሚ ኣውንታዊ ስራሕ ምተሰርሐ ነይሩ ስለዚ እቲ ተቃውሞ ኣብዚ እውን ፈሺሉ ሓደ ካብቲ ፍሽለታቱ ማለት እዩ ምክንያቱ እቲ ውድባት ገሊኡ ነይሩ ሓደ ኮማንዶ ንግበር ዝብል ገሊኡ ከዓ ዝኣቢ ነይሩ ስለዚ ሕጂ እውን ወላ እኳ ዝተፈላለየ ውድባት ክህሉ ዝኽእል እንተኾነ ሕጂ እውን እቲ ሓደ ኮማንዶ ምግባር ኣገዳሲ ምዃኑ ኣብ ግምት ከኣቱ ክኽእል ኣለዎ ሰራዊት እንታይ እዩ እንተልና ነቲ ስርዓት ንምህራም ንምውቃዕ እዩ ማለት እዩ ስለዚ እቲ ፖለቲካዊ ኣረኣያኻ ከከም ዘለዎ እንዳሃለዎ እንከሎ እቲ ብዙሕነት እንዳሃለዎ እንከሎ ኣብ ሓደ ኮማንዶ ኣብ ሓደ እዚ ተጠርኒፍካ ምኻድ ግን ኣገዳስነት ከም ዘለዎ ካብዚ ተመክሮ ክቕሰም ኣለዎ እዚ ካብቲ ሓደ ኣሉታዊ ተመክሮ ናይ ነይሩ ማለት እዩ ኦኬ ሕጂ ካብቲ ፖለቲካዊ ጉዳያት ናብቲ ሰብኣዊ ሸነኻት ክንከይድ ኢና ኣብ ስናፈን 19 ወርሒ ከም ፀኒሕካ ነጊርካኒ عدي يوها تعدي جس أنا خابت جزيتي أين بركون محباري خيرني رمالي تخم تزبز حسدتني أخوين زوز نبرة حجي مستملس ناز نبرة خناتات الجنازيبة السخان دحراب سلطان نير كخون كاوي سخم دحراب سلطان نيركم كهنكم حيرن دحر نيركم اتناتكم تساتفوا خمين يرو سبعة أوي شنخ نايتي حزبي كمتري أو نيركم نسخم بزح عنوات في السم كله بزح زرفة حكاية كله سخم تقبل ملسي ناتكم تانيرو تقاوم تسمعون يركم دو تحاتون يركم دو زوهابكم زنبر ملسي انتهي مسل اسكا زلزال قبل خدنا قلني هو حجي حدا نجر نحاز انتهي خبلك عدلي وتقدر كل زي معنو مخانو كنفلت كنكلال لنا مالتي ابزغونا حجر مالتي كلاي نجر انتهينا حاد شي شاي مسلكا نسا ود سنعفن تقينكا زالان بسار يو زحالف السراويت كاي مالتي زلام بساس انتي كوينا تفلت خاماتي ስለዚህ ብሬድዮ ክሰምዖም ከሎ ዛላምበሳ ፈሪሳይ ዝበሃል ነይሩ ብሬድዮ ክሰምዖን ብተግባር ከይትካ ክትሪኦም በበይኒ ማለት እዩ ኣብ ሰንዓፈ ትፈልጣኻ ክሳብ ናይ ዛላምበሳ እምኒ ወሲድካ ኣብ ሰንዓፈ ገዛውቲ ተሰርሓሉ ነይሩ መንባሩ ትፈልጥ ኢኻ ማለት እዩ كسب عند قيح يخيدو امننا زالام بسا مالتي امني ايابي ارترا خم تسانا مالتي لذي هجت كينات ابكن دي مسراوي زغو انت لاي نتي سيفل زلكم منباري زريا كامات حج زالام بسا سلمتا كتفرس كوينا نمنتاي علامه مالت ناي حزبي غزايو لذي كينات كل غزي اب راسي وتادر كوني زلو امبر أبو سيسيبل مقبار بتعمل نوريو نزس فلس مخات تسرعتنا تناي مالتي بأكل زفرسوا وشي مالتي حج سراويت زي نزر إيه حليفو مالتي نزر سراويت تايك جبر خليلكا كتجمت كلا بتعمل خبيديو بأنصار يقول أنا حج خريم كله مستزنا ورا سمعت እንዲያም ሰንዓፈ ዘይምፍራሳ ዓብይ ፀጋ የህዝብ ለኣነ ማለት እዩ ልካ ከምዛ ናይ ዛላምበሳ እንተ ዝገብርዋስ እንታይ ምኾነት ነይራ ማለት እዩ ዝኾነ ግን እጅት ንሕና ዝኣተናሉ እንታይ እዩ እንተልና እቲ ዕላማ በቃ ነዚ ህዝቢ እዚ ረኺብካ ሓደ እቲ ዕላማታትና ንምሕባር እዩ ካልኣይ ከዓ ሰብኣዊ ነገራት ንምቕራብ እዩ ማለት እዩ መዓልታዊ ዘጋጥሙ ፀገማት ከዓ መፍትሒታት ምቕማጥ እዩ ካብቲ ሒዝና ዝነበርና علامات مالتي ስለዚ ዘጋጥሙ ዝነበሩ ፀገማት ምስቶም ሰራዊት ሓለፍቲ ናይቶም ሰራዊት እንዳተማየጥካ እቲ ዝግበር ሓደ ፀገማት ክፍታሕ ምግባር ብጣዕሚና ኣውንታዊ ተራ ተፃዊትና በታ ዓቕምና ማለት ሕጂ ምክንያቱ ዓቕምናን ዓቕሚ ሰራዊት ናይ ኢትዮጵያን ፍልሊ ኣለዎ ማለት እዩ ኣይዛመድን هو تعاقم بوتو خوي لازم احنا انتينا نقدر
ፖለቲካዊ ቅሬታታት ናይ ህዝቢ ኣብ ግምት እቲና ምስቶም ሓለፍቲ እሱ ማለት እየ ትሰምዓኒ ኣለካ ዶ هو ሕጂ እቲ ፀገማት መዓልታዊ ዘጋጥም ፀገም هو ሰምዓካ ኣለኹ هو እንታይ ክብል ደልየ እቲ ዓቕሚ ናትኩም ብዓቕሚ ወታደር ብዓቕሚ ናይቲ ናትኩም ዘይኮነ ሲ ብዓቕሚ ናይ ዲፕሎማሲኹም ብዓቕሚ ናይቲ ርክብኩም ሲ ምስቲ ዝምልከቶ ኣካል ተዘራሪብኩም ናይ መፍታሕ ተግባራት ትገብሩ ነርኩም ዶ ማለት እየ እምበር ሓደ ሓይሊ ወይ ሓደ ጋንታ ከይዱ ሓደ ነገር እንዳገበረ ከሎ ብሓይሊ ወይ ብጋንታ ከይድኩም ወይ ክትገጥሞ ወይ ከዓ ክትኣልዮ ማለት እያ ኮንኩን ዝሓትት ዘለኹ ግን ብወገንቲ ፖለቲካዊ ውዕላትን ብመልክዕቲ ፖለቲካዊ ውዕላትን ዝርርባትን ሲ እቲ ነገር ጠጠው ክብል ትፍትኑ ነርኩም ዶ ማለት እየ هو ሕጂ እቲ መዓልታዊ ዝግበር ፀገማት እቲ ዝመፀና ሪፖርቲ ኣብ ግምት እቲና ምስቶም ኣብቲ ከባቢ ዘለዎ ሓለፍቲና ንዛረብ ነቲ ጉዳይ ንምእላይ ንፃወት ዝነበርና ግደ ማለት እዩ ስለዚ እታ ክንገብራ ንኽእል ከዓ ንሳያ ምክንያቱ ሓደ ግዜ እውን ካብ ቁፅሮም ወፃኢ ዝኾነሉ ዕድል እውን ኣሎ ወታደር ሲ ሓደ ወታደር ተሓቢኡ ሓንቲ ጉዳይ እንተገይሩ እንድሕር ዘይተፈልጠስ ወላ ሓንቲ እውን ክትገብሮ ይትኽእል ኢኻ ማለት እዩ ግን ሕጂ እቲ ዝመፅእ ሪፖርት እቲ ብጭብጢ ዝረኸብናዮ ዝመፀና ፀገማት ኣብ ግምት ብምውሳድ ምስቶም ሓለፍቲ ተራኺብና ከምዝን ኮይኑ ኣሎ ስለዚ ክድገም ከም ዘይብሉ እቲ ህዝቢ እቲ ስርዓት ትፈልጥዎ ኢኹም ስለዚ እቲ ጉዳይ ኣብ ህዝቢ ስለ ዘይኮነ ወታደራትኩም ኣብ ምእራም ክትፃወቱ ኣለኩም ዝብል ንኸይድ ነርና ብርግፅ እውን ሰምዑና ነይሮም ንሪኦ መቕፃዕቲ እውን ነይሩ ብተግባር ማለት እዩ ብተግባር ንሪኦ መቕፃዕቲ ዋላ ኣብ ቅድሚ ህዝቢ ኣንበርኪኾም ቀፂዖም ዝኣስርዎም እውን ነይሮም እዮም ማለት እዩ ካልእ ዝኸድናዮ እንታይ እዩ እቲ ህዝቢ ካብ ኩሉ ተቆራሪፁ ስለ ዝነበረ እቲ ዕለታዊ ናብርኡ ከመይ ክመርሕ ኣለዎ ዝብል ነገር በቲ ዓቕምና ክንገብሮ ንኽእል ኣብ ምግባር ተራ ንፃወት ነርና ማለት እዩ ሓደ ካብኡ ረድኤት ምምፃእ እዩ ማለት እዩ እቲ ህዝቢ በቃ ካብ ኩሉ ተቆራሪፁ ስለ ዘሎ ዕዳጋ ስለ ዘይብሉ ስለዚ ረድኤት ክወሃብ ኣብ ምግባር ዓብዪ ግደ ተፃዊትና ኢና ማለት እዩ ህዝቢ እውን ብጣዕሚ ዕጉብ ነይሩ ክበሃል ከኣል ነይሩ ማለት እዩ ንኣብነት ስርናይ ዘይቲ ሳሙና መሳሊ ኩሉ እዚ ኣብ ምሃብ እውን ንሕና ግደ ነይሩ እዩ ማለት እዩ ካልእ እውን ምሸት ሓለዋ ኢና ነወፅእ በታ ዓቕምና ማለት እዩ ምክንያቱ እቲ ዓቕሚ ክብለካ ከለኹ ኣነ ሕጂ እቲ ወታደራዊ ሓይልስ ንምባል ኣይኮንኩን እቲ ዓቕሚ ክብል ከለኹ ሕጂ ንኣብነት 100 ሰብ ተኮይንካ ንሶም ከዓ 10,000 ተኮይኖም ነቲ ጭብጥታት ክትረክቦ ትኽእል ዕድል ብጣዕሚ እውን ፀቢብ እዩ ዝኾን ማለት እዩ ስለዚ እዚ ብግምት ዝኣተና ግን ምስቲ ኣብ ዘላንበሳ ፈፂሞሞ ብወገን ኤርትራ እቲ ናይ ኤርትራ ሰራዊት ወይ ውጭ እውን ትብሎ ዘለካ ብፍሉይ ማለት እዩ ፈፂሞሞ ዝብልዎ ዘሎ ብምንፅፃር ሕንኦም ክፈድዩ ብመደብ ይገብርዎ ነይሮም ኢልካ ተኣምን ንስኻ ዋላስ ከም ባህርያዊ እዩ ኣብ ኩናት ሲ ግድን ወታደር እንዳዕነወ ዝኸይድ ኢልካ ኢኻ መደብ ንምታት ትህብ مساعدة هسه لا لا حجي قتل سوري حجي انا حين مفداي نيرو زبل نجر يريخون انت يا اخي لك هذا اللي حجي بقول قاو سمعت نايتهم وتعدرات زخيد كله يخيليو نيرو برقص كم بوليس جن بقى عنوات كفتسام الله وحنا نفدل لنا زبل نجر اما بزحتهم اززتي اي نبرن كومو نايرينال برقص قلنا نابنت بمالت كومون دحر علامة زي تغيرو داموني مالت منغستاوي ويكا وتدراوي حيلي زاتو نابنت هوسبيتالات نيرو بحزب استسرحه بيت تمرت نيرو مسمول لايبرارون لاباراتورين كلن نغرو زعانوي تيليكومونيكيشن تخال منغست تسرحو لنا كنملس نخل نخون كن بحزب استسرحه كسب حدا سب انتاي حتى نيرو وي حتى انت زخير زبلني بلو كلو نغزار سوسيتي تاريخاوي بوتا እቲ ምስ ናይ ኢትዮጵያ ታሪኻዊ ቦታውን ዝረኽብ በለው ከለው እቲ እምኒ ክሳብ ንሱ ዘፍረሰሉ ግዜ ነይሩ ሱፈሪሱ ነይሩ ክሳብ ንሕና ንምለስ ማለት እዩ ሕጂ ኩሉ እቲ ህንፃታት ኩሉ እቲ ወላ ብትሕቲ መሬት ዝተቐበረ ናይ ቴሌኮሙኒኬሽን ላይናት ኩሉ እዚ ብዘይካ ኮኔልካ ብመንግስቲ ደረጃ ዝተገብረ ምዃኑ ሲ ወታደራት ተራ ወታደራት እዮም ገይሮም ኢልካ ክትኣምን ዘፀግም እዩ እሞ ሕጂ ዝኽርኻ ከመይ እዩ ንስኻ ማለት እቲ መንግስቲ ብፖሊሲ ደረጃ ኣይገብሮን ወይ ኣይገበሮን ክትብለኒ ከለኻስ ምስቲ ዝረኣኽቦ ብዓይነይ حدث هوسبيتالات بملؤ عدو دخيلو خانو حصاون كوسد اب تحت مرز تقبل سنسلت ناي تليفون كوسد كله استفزم عنوسي
كونيل كامبر يمثل إلى إذا حسب أنا مو بخمية تردد نسخة خمية تبرح لي هو هجي بزي ياس حجي جيجان يريبزي ولا كادر حجي التليكومنيكيشن التي حكمنا كم حدا ناي منقص تكال بموساد يوم زقبر ونيرهم ياس جيجا يزي أنا برقص نغرقا بيت أنا زمهر لوز نبوركو تي لابراتورن تي لايبرارن ناي تمهروي ناي منقستي كونا ناي هزبيو تمز بلوكا حكمنا ون بهزب تسرح حكمنا أيو نربات تحبريتنا عائل لني دحير حبريتها هلوكا خون رخيب كهات خون كميل تسريحو ما تسلا تقدس جن أنا زفرطو على حج إزغلو هزب زونو ناي هزب زقاتاتيو جن كم زي نبري خوينو نمبر تغير مستمرسنا مالتي حجي اتي نورمال عايز مسألة حتى تايترا نيركم نسخو ولا حيل دا أي مبروكم كل عقدتو منبر تتدربوا نيركم دو تايترا تسعوت نيركم يتي كبر حل يزلو يا ولا حجي انت مسلكا ولا حجي ون نصر كل الزارب مالتي ولا أزاز خوينو سماي كني وزبل امنك يبلينا عليه قلنا يمنقص وريسي اي نبرن منياتو زحتتو منبرم سلازفلت مالتي حجي ولا حجي حدا ابنتك بكاي مالتي حدا ود زالام بس كورنيلسي ببارنتي اتينيرو مالتي لكن بارنتو قلتيفهم سلازغدفوا نفسنا حافه كباب مسيم شعونتهم حلفت بالتخباب زنبرو كورنيلي مالتي زالام بس مسرعيا زالام بس عبديا مالتي هاي حافه مسرعيا خا بتزامادي لحنيا مالتي صرتينو انتي تقول لكم كساب حجي لو مال وهي انت هونكا اولو مالتي وا زلام بساري اخو مان يقوم لو مالتي هو من تاي اذا سنه عفد ديسميس دي تقبر واي لو مالتي تاي صبي لهم لو مالتي وا نحناكو زي نبرتنا حزبيو غزاوتنا حزبي ناي شدخا حزبي ونحنا صلنا مسرعات منبر مستهزبي كونن يلوم مچم ما يقدم تقدلايك اي مالتي وانسخه هم اختبر بتعامل وانا يتعمل كان يتباهلو مشم بزح زحراي مسمع حدو تسمو خوين مال اجي حدا غزي كوميتات كنزارب مسكدنا نحنات قله غدا وانتم سبات لنا ماتي انا وانت مكري كنغركم لنا زمان بس عديو مجمر ياز مصا كلس انتي تقبروا لكم ذا سنه عفس تاي صبي لكم يليوم منياتو نور يخاف تمصن كلها ابت سنه عفه زنبره كنتاس تري كلها ببينو سلازخون اب سمعي اتي لحراي قل مسرد دوني مزحلكو يس حق مخانو ترديني لمات حجي تمجمر ياز توسد سقمتي مجمر يقول مات مبرد حراي تقريمي يقول مات تلمجمر يا معلتي زي ان تجرن مات قال ازستي كاب سمعي تبقيش خمس غبروا مخانو مفلتي تزراريبنا ليناون نحنا طراي زي كنا استمنغستون او ريبورت غيرنا استمنغستون زي تغبروا زلكم تطاوك تبول لكم تباهيلم يمات مبرت زقصلوا يرمكو እንደይውን ከፍርሱ مخال يرمات ስለዚህ حتى ፖሊሲ ነበረን መባል رديني ناي مجرش حتى بزعبا سبقاوي شنغات نايت زنبرة مالتي حدتي بلو كلو مفراس كميتري او افلطو نيركاد شعوب دي حريدي خافريت كايو حدا سبي حتى اللي نزياناتي حتى يكونتن انا فتر كوي كونتن اتي كال ناي مجرش حتى مالت ناي بلو كلو مني فريسوا بلو كلو ابتك زيتها فريسا من افريسوا بوغن ويانا فريسات سب كم زبلن نعي السخاء تحت قرب لك خم من زخاخرين عين يجيروني جن ناتك حبرتها مكفالن ناتك ريتو مكفالن كا يقدس مالتي اوكي انا بلو كلو شعبي خمس فريسوا يزفلت مالتي مጨረሻት እቲ ኩናት እንዳዘለፉ مسكدو كم زهرموا يفلت يعني ስለምንታይ ሕጂ ምክንያት ኣለዎም ስለምንታይ እንትልካ ብኡ ዝፍጠር ስምዒታ ስለዝህሉ ማለት رديكا ولا حجسي ويانا مقابرنا سوات في حيرهم بلندم من في حير واقن شعب يا بعلم أهالونا يفليب واسيهم في حيرهم مماتي سلمنتاي حزب إرترا أبسوات زلوا
كبر متشم تنفلت يا مالك فلذي تحبيكا غيركا شعو نابت صلاقي ملقام منياتو حدا كابت مدناغري علامات مالتي انا خمي زامن ناي بلو كلو قداي تخويناون شعو اندا اتو خلو اندا تدفو بمنقسيتو تدفيهم مساتو زفصمو مخاني زفلت انا مالتي تحاورتاي نسي مالتي انا زفلطو نسي حرا اذا حبرتها تصارت سلازي كنت سمعينا مالتي حبرتها كافي يا حراي امبار اتي بتكالا درجه زرا عنور إنايو مالت انا حتى كوين سلازمص زلخو مس ملسخاي سامعنا ناتي ريتون نغوني يزغد فزلخو ግን ከም ሓተታይ ኮይነ ስለዝመፅእ ዘለኹ ጥራሕ ተዛሓተካ ዘለኹ ግን ናይ ውልቀ ሰባት ንብረት ከይተረፈውን ዝተዘረፈሉ ናይ ብዙሓት ከማን ማለት እዩ ነይሩ እሞኒ እዚ ኸ ብፍላጥ ዝተገብረ ድዩ ብዘይፍላጥ ድዩ ትሪእዎ ነርኩም ዶ እንታይ ትገብሩ ነርኩም ብዛዕባ እዚ ኸ ብራው ሕጂ ናይ ንብረት ጉዳይ ከበልዓልካ ሓደ መጀመርያ ክንፈልጦ ዘለና ነገር ኣሎ ሓደ መጀመርያ እቲ ህዝቢ ንንሕዙ ተሰራሪቑ እዩ ማለት እዩ ንንሕዙ እቲ ብኡ ዝተረፈ ብዙሕ ገዛውቲ ኣብ ስርቃእቲ ማለት እዩ ሓደ እዚ ማለት ካልኣይ ነገር ለይቲ ወታደራት ዝኣትወሉ ግዜ ነይሩ ዝሰርቅሉ እዋን ነይሩ ማለት ከም ውልቀ ማለት እንጂ ንሕዞም ነርና እንተሒዝናዮም ኣብ ሓለፍቲ ንብፅሖም ነርና ኣብታ መጠራ ሪኻታ ዳዕሮ ዘላታ ማለት እዩ ኣብኡ ዝኣከብናዮ ንብረት እውን ነይሩ ዝሓዝናዮ ማለት እዩ ገሊኦም ዝሰርቁ እውን ንሕዘሉ ኩነታት ነይሩ ስለዚ ንኩሉ ክትድሕን ግን ኣይትኽእልን ኢኻ ምክንያቱ ከምቲ ዝበልኳ ተዓቕምና ንኡስ ስለዝኾነ ንኩሉ ክትድሕነሉ ትኽእል ዕድል የለን ጥራይ ሰራዊት ዘይኮኑ ወላ ዝስግር ናይ መን ኢኻ ትብሎ እዚ ስግር መነክሰቶ ዘለዎዞም ኢሮብ ማለት እዩ ገባር እውን መሊሻ ዝኣተውሉ ኩነታት ነይሩ ስለዚ ንኩሉ ክትቋፀሮ ኣይንኽእልን ንሕና ምክንያቱ እንተወሓደ ዳርጋ ንሕና 200 ሰባት ኢና ንኸውን ማለት እቲ እዋንቲ ንኹ ስመጃና ዓባይ እያ ንሓና ማለት እዩ ስለዚ ካብ ቁጥርና ወፃኢ ዝኾነ ነገር ነይሩ እዩ ማለት እዩ ግን ከዓኒ ዝተረኽቡ ወታደራት ይቁፅዑ ምንባሮም ንፈልጥ ኢና ሪፖርት ንገብር ነርና ጥራይ ንሕና ሪፖርት ስለ ዝገበርና ዘይኮነስ ሰሪቆም ባዕሎም ዝረኸቡ እውን ቀፅዕዎም ነይሮም ማለት እዩ እዚ ብተግባር ንሪኦ ዝነበርና ነገር እዩ ብተግባር ዝሓዝናዮም ከዓኒ ኣብ መቕፃዕቲ ኣትዉ ምንባሮም ንርኢ ነርና ኢና ብዙሕ ንብረት ኣብቲ መጠራ እውን ኣኪብናዮ ዋላ ካብ ህዝቢ እውን ዝኣከብናዮ እውን ነይሩ ማለት ካብ ህዝብና ካብቲ ነባሪ ማለት እዩ ክልቲኡ ስለዚ እቲ ምስራቅ ኣብ ኩሉ እዩ ነይሩ ከይኽብለካ ደልየ ማለት እዩ حراي ناتكا تمكرون زخرن تكافلن لها خال نزغو دايز بخال زغلصو سبات كالون حرا قطام فقدني هاد كوينم بحسب كنا مصاكم كنفتنينا نمنا ميጨረሻ ገጽና ከይድና ናብ ፖለቲካዊ ጉዳያት ማለት እዩ ሕጂ ንስኹም ኣቲኹም ሰብኣዊ ሸነኽ ነጊር ካን ለኻ ፖለቲካዊ ሸነኽ መእተዊኹም ከዓኒ ክትነግረኒ ዝኣተኹምሉ ዕላማ እቲ ዋሕዲ ነይሩኩም እቲ ዕላማኹም ዝኣተኹምሉ ኣብ ኤርትራ ፍትሒ ንምምፃእ እዩ ግን ኣብኡ ጥራሕ ምድራትኩም ከ ከመይ ትሪእዎ ነርኩም ንስኹም እንድሕር ደኣኒ ኣብ ኤርትራ ዘሎ ስርዓት ምቕያር ኮይኑ እቲ ዕላማኹም ኣብኡ ጥራሕ ተደሪትኩም ኣብ ስንዓፈን ከባቢያን ጥራሕ ተደሪትኩም ምትራፍኩም ከ እንታይ ነይሩ እቲ ምክንያት ከመይ ስማዓኩም ነይሩ ሽዑ ዝተኸስረ ዕድል ከመይ ትሪኦ ኦኬ ንጂ ኣብ ስንዓፈ ጥራይ ኣይኮነን ተደሪትና ሓደ መጀመርያ ዕላማና እንታይ እዩ ፍሉጥ እዩ ምክንያቱ እዚ ህዝቢ እዚ ኣብ ጭቆና ወዲቑሎ ስለዚ ካብዚ ጭቆና እዚ ንምግልጋል እዩ ማለት እዩ ስለዚ ኣብቲ እዋን እቲ መጀመርያ ኣብ ስንዓፈ ከባቢ ጥራይ ክንህሉ ዝገበረና ምክንያት እቲ ዝነበረ ከምቲ ዝበልኩት ፃዕቂ ናይ ወታደራት ስለ ዝነበረ እንደገና ንውን ረድኤት ክንህብ ስለ ዘለና ኣብኡ ክድርተና ገይሩ እቲ ምክንያት ማለት እዩ ምክንያቱ ህዝቢ ኣሎ ኣገልግሎት ደሊ ሰብኣዊ ሓገዝ ደሊ ድሕነት ደሊ እዚ ቀሊል ስራሕ ኣይኮነን ንሓና ከም ኣብቲ እዋንቲ ማለት እዩ لحراي جن عقاب سلام مسأت وجن كسب عد غيح نمسح نيرنا معه عد غيح نمسح مسيتات نزرقه كسب إذا عقاب سلام مسأت وين مالتي منياتو بتزع معدون تاي ديرو شعو بتنا عقاب سلام زنبورو كباب 25 سنت من قصاص
ናይቲ ስርዓት ብጣዕሚ ጉዱብ ስለ ዝነበረ ንዓና እውን ገለ ዕድል ፈጢሩልና እዩ ማለት እዩ ስለዚ ካብ ሰንዓፈ ሰጊርና ክሳብ ዓዲ ቀይሕ በፂሕና መፅሄታት ንዝርጋሓሉ ክሳብ ተኮንዳዕ ንበፅሓሉ ክሳብ ማይ ውራይ ንበፅሓሉ ግዜ እውን ነይሩ ማለት እዩ ስለዚ እቲ ምንቅስቃስ ኣብኡ ተገደበ ይነበረን ክብለካ የደልየ ማለት እዩ ሕራይ ናብዚ ናይ መጨረሻ ንምፃእ ማለት ብምንፅፃር እቲ ኣብ ኤርትራ ዝኾነን ዝተመኮርካዮን ዝረኣኻዮን ሕጂ ድማ ብወገን ኤርትራ ኣብ ትግራይ ዝተፈፀመ ግብዕታት ኣሎ ዘረፍ ኣሎ ብዙሕ ነገራት ኣሎ ሕጂ እሱ ከዓ ናብ ኤርትራ ይመፅእ እዩ ገለ ኤርትራውያን ናይ ቅድሚ ሕጂ ብምዝኽኻር ምክንያታዊ ዝገብርዎ ሰባት ኣለዉ ገለ ከዓ ምክንያታዊ ይኮነን ዝግፍዕ እዩ ዝብሉ ሰባት ኣለዉ ንስኻ ኩሉ ስለ ትሪኦ ዘለካ እንታይ ናትካ መደምደምታ ትህብ ወይ እንታይ ርእቶ ተካፍል ንስኻ እቲ ብወገን ኤርትራ ው ዝተገብረኸ ብወገን እቲ ሃገር ዘይኮነስ እቲ ሻዕብያ ወይ እቲ ስርዓት ዝገበሮኸ ናይ ቅድሚ ሕጂ ንምፍዳይ ድዩ ዋላ ምክንያታዊ እዩ ወታደራት ድሕሪ ኣትዮም ከምኡ ክገብሩ ምክንያታዊ ኢልካ ተኣምን ወይ ትርዳእ ሕጂ ሓደ መጀመርያ ናብቲ ኩናት ዘእተወ ምክንያት እዩ ኢለ ኣነ ይዓግብኒ መጀመርያ ምክንያቱ እቲ ጉዳይ ውሽጣዊ ጉዳይ ናይ ኢትዮጵያ እዩ ስለዚ ንስኻ ኣብቲ ውሽጣዊ ጉዳይ ናይ ኢትዮጵያ ኣቲኻ ኩናት ክትገብር ኣብ ትሕቲ ዝኾነ ይኹን ቅቡል ኣይኮነን ማለት ሕጂ ንስኻ ወዲ ሰንዓፈ ክሳብ ዝኾንካ ሓደ ነገር ግን ክሕብረካ ممكن بسراويت نا إثيوبيا استقتل سبب أبقى بسنعفة المال استقتل أجات أمي مسكونات تحيزو براري قلنت زي كوي نمبر كونيلكا نابزز بز تقرأ نابزز بي مقتل أي نورن إذن إحنا نتري خاجن ترى نبرة موسى دا يكونن بزو حزبي كم تشف السرعة زين فلت إلى مالك حجي بنبرة أي تزخون ولا حنتون تسجى ما يهلون مالك يس صباح يكونن جنكا يحيش جن السرعة زي أب تجراي آتي وحدا ما يجمري أب زي من الخطة قداي آتي هذا كقمة زلوا مالتي بتوقف تخفله دم نايمن إسي سئلي وقداي كنت قداي يخوينو مالتي ولا بيرترا وانتوسيدنا مالتي سلس عندما سلطانه من خنا وحو كبلو نتمن إسي دم كخفل يقبروا مهلاو أبقى متكون وسكن كل على مالتي كذا جنتايم السرعة زي شجاي نحنا زي ما حرس أبتدأ أتيس سلاماوي دحنتنا حزبي كحلي خيلي كمؤمن فتصيمو زي مسلي مالتي نحنا زي كندي راتبتي نازل لنا شجاي كندي سبي تأثيرو كندي سبي فتح سئينو زي نفلتو سرعات مالتي تلازس نيرتراويان نتوم ناتي زي قاتات زبلو مكوا زي حاليس نهزب تقراي كحلي الكامئمان بمنم تأمر زمت سايكون الماتي مياتوس نوسد ششاي أبسدت توافيرو زول أبسدت وحيز زول لمن إساي كنديو نتو حدا مليون يزقمت ماتي تبي هو كابزيون كلاتهم بيت مأسر زي تحدي أب بحرنا بسهران بسينان زتفق أبدو تقصر تي أموتون تي قتاتلون تي كل نجاراتون أسكح حكي على سي أوش تي إرترا حجي أوش تي إرترا تأثيرهم زلوون نايسب هلاوا يكونن زلوهم زي جهوديو أنا خبتهم تأثيرهم كلهم ستوصل واحد تأثير نيره هو توم كأي بغيره مالتيو مالس أبزخونه عالم كله زي اللي هو تزلوا بإرترا مسوات أون زخونه سبك نبرو زي الشجري زنبر زلوا بسيناون حليفة رئيساتنا إرتراوان دار أخويا حليفة خداونتي إرتراوان فقدوا حسات قبيلو رئي حليفة كوينو جن تيرتراو دلاي فتحي سلمنتايو زي نفع متغالي الخنقبر مالتي كساب حجيون أبد سابا سمينار تغيرو أوكي أو انتاو شنخاتو رئيخا نجير كاني تسفتات كمزولو نجير كاني جن سمينار بمقبار دلاي كندو خسع سعان كندو كلها خي يقبو دي تمان إسي مسارتاو حطوخنا حتى لنا بمن نتصارتي هزبي إرترا زنبرو زلو نابرا بمن نتصارتي منسيات زنبرو زلو نابرا بمن نتصارتي أبيت مأسرتي زلو
أسكحك زخونة مقدراز نبر زلو إرتراوي أخي بطرح سلز جبر كاخه كندو منيات كندو دان كراخه أدلاين يروديو مالت أتي كنك أبز جبوا وجن نايت سي سرعات كنقفو تبوق مخنياتاوي نريو سلزلنا تدلاي فتحخه تقبرز جبوا يقبر على ديو أجي سخانة نوع عم تمكرو سلزلك لنفس خاون دا نقف كان حتى خيلو مالتي برا حجي مجا مريم حدا مخري كلقس كابتي حدا ولقتنا تنايلي زريو شيشاي انتايو حدا مريح ديمقراسيا ودب انت زي هاليو عاود كتراق تصلو تخل عدل بتعمي كبيدي مالتي تاهل للي حجي نعملت انت ديمقراسياوي حيلي انت ابجبها ينبر انت بشعبيا ينبر تطرني فوق حدا ديمقراسياوي زخونه ودب كفتر سلازي كاليو تغندي في فشلت مالتي تي حيلي ناي بلص حيلن على حرحره حيلن እንዳ ጎልበተ ወይ ድማ ንልዕልነት እንዳረኸበ መጽዩ ስለዚህ ነዛ ኤርትራ ጨቢጥዋ ስለዚህ ስልጣን ካ በኃይሊ ጨቢጾ ናብዚ ሕጂ በጽሕና ዘለና ደረጃ አጽሕና ማለት ሕጂውን ካልኣይ ፍሽለት ከየጋጥም ክንጥንቀቀሉ ዘለና እንተላሃልዩ ሓደ ጥሙር ዝኾነ መሪሕ ዲሞክራሲያዊ ውድብ ሓያል ዲሞክራሲያዊ ውድብ ክንሰርሕ እንተ ዘይክኢልና ወላ ተስርዓት ነውድቆ دقيمنا أبكال حدا قاخين ودق كنتنقق كنكر لنا ماشي زي نقولوا دراي فتحي ملكت زغيل كا ياس حجي بزحنتنا بوليتيكا ودوات كله صبويو جن بزز اللو درجة أني أبي إفرام قبول أنا زوجدكم كل ماشي ياس بز أو الدوات بزحي التحساسبا كله بزحي ودوات كله تجمع يلا قلنا بنت نزاير فرا 4 مليون 5 مليون زلوا حزبس 10 30 ودوات ادلاينه الله وديو يلكاتل خلخ انا بوغني قبل يوسدني معي التحساسوا العرون تفللي كاب 4 كاب 5 ودوات تبزح يتخنها معي ስለዚህ እትፍልልያት ስለምንታይ ከምኡ ኮይኑ ናቱ ረቋሒታት ክህልዎ ዝኽእል እኳ እንተኾነ ግን ብዙሕነት ምቕባል ጽቡቕ ንኣብነት ሕጂቲ ኣብ ኤርትራ ኣጋጢምና ዘሎ ፀገም ሓደ እንኮ ሰልፊ ይመርሕ ምህላው ይትፀገምና ማለት እዩ ስለዚ ናይ ብዙሕ ፖለቲካ ውድባት ክህሉ ጽቡቕ ግን ከኣኒ ብክንዲ ዘለዎ ቁፅሪ ግን ቅቡል ኣይኮነን ታይኽብል ደልያ ሕጂ ተመሳሳሊ ፕሮግራም ዘለዎም ውድባት ኣብ 4 5 ትረኽቦም ማለት እዩ ተመሳሳሊ እቲ ዕላማ ፍልልይ ሃለዎ እንዳሃለውን ከሎ ግን ኣብ 5 6 ውድባት ኮይኖም ትረኽቦም ማለት እዩ እዚ ክንውግዶ ኣለና ማለት እዩ ካልእ ኣነ እንታይ ይኽብል ደልያ ሕጂ ብርገድና ሓመዱ ናይ መንእሰያት ምትእኻብ እዩ ደይቅበላ ሓንቲ ላ እንታይ ይኽብለካ ደልያ ሕጂ ንሕና እኮ ኸይድና ፖለቲካ ኣብ ስልጣን ولا حنت إجامي بلنان كنا أتينا نهزبينا سلطان هو يا تزربا ماتي سلطان ببوليتيكا والدبات يسرح زي شبوت الحزب مات مها ديمقراسيا وزخونة دلدل والدب انتزازي هاليو أبي إطلاع سلطان كسر حالة تغل عدل وتعامل سبيبي مات فلذي زمن سيزن تاي كحزالو ماتي دول زخونه ديمقراسيا ودب المسرح مستل اقدمو زنبره ناي فتحي حيلي بفلايت الديمقراسياوي الرأي زلوا حدا دول ودب كسرح كتكل الله كماتي زي كسرح زي كيلكا تصبح ابي اثرات تمنيخ تراق سايت خلنها ماتي لذلك كابزي كند فشلتنا انتايو تزحلفه انتلنا الديمقراسياوي حيلي زبال دول ودب كسرح سلازي كاله بتومات حرحرتن تبللتن حيل رخيبهم لعلنا ترخيبهم نابزي حجي ابصيحمنا له مالتي حجون دقيمنا ونزخ يدقم انت كنقبر لنا مالتي كابز حلفه تمكرو كنمهار كنكر لنا مالتي برجز من اسيزي بزح باللي صحات الله خاب تقدم زنبره من اسي
ኣብ ትምህርቲ ንሱ ይሓይሽ እቲ መንእሰይ ምኳንኳ ማዕረይና ማለት ወላ ሓንቲ ፀገም ኣይኮነን ኣብቲ እዋን ዝነበረ መንእሰይ በብግዜኹም ግን እዚ መንእሰይ እዚ ቁርብ እወ እዚ መንእሰይ እዚ ክትሪኦ ከለካ ካብቲ ቅድም ዝነበረ መንእሰይ ብኣጠቃላሊ ትምህርቲ ዝረኸበ እዩ ተመክሮ ዝረኸበ እዩ ናይ ዓለም ተመክሮ ክወስድ ይኽእል እዩ ከንብብ ይኽእል እዩ ተመክሮ ክወስድ ይኽእል እዩ ስለዚ እዚ ኣብ ግምት ወሲዱ እቲ ውዳቤ ብጣዕሚ ሓያል ዲሞክራሲያዊ ውድብ ንምፍጣር ክኸይድ ክኽእል ኣለዎ ማለት እዩ ወላ ውድባት ፈሊ እንተሃለወ ግን ሓደ ኮማንዶ ብምግባር ኢኻ ነዚ ስርዓት እዚ ክትቃለሶ ዘለካ እምበር በብፋንጡ እንተዳ ውድባት ንናቱ ወታደራዊ ሓይሊ ክገብረሉ ዝኽእል ዕድል እንተዳ ሃልዩ መንገዲ ዓወት ክኸውን ከም ዘይክእል ኣብ ግምት ክንወስድ ክንክእል ኣለና ማለት እዩ ናይ መጨረሻ ደርጋ ኣለብዋ ጌርካ ያኻ ነይሩ ንቁርብ ዛዕባታት ክትንክፈ ዝደለኹ ሰዓት ኣኺላት ንላ ካልእ ግዜ ኣብቶም እዋናዊ ኩነታትን ተመክሮኻ እንዳከፈልካ ንክትከይድ ኢኻ ሎሚ ቁርብ ሕውስ ኣቢሉ ከይከውን ተስፋ ገብር ግን ንፁር ነይሩ ከዓ መስለኒ ስለዚ ናይ መጨረሻ ትብሎ ለብዋ እንድሕር ኣሎ ኢልካ ኢኻ ተለብዋ ግን ትውስኸላ እንድሕር ኣላ ኮይና ዕድል ክበካ ሰዓትና ተኣክል ኣላ እሞ ስለ ግዜኻን ስለ ተመክሮኻን ኣዝየ ከመስግነካ ፅቡቅ ብዝኾነ ኣነ እንታይ መጨረሻ ክብሎ ዝደሊ እዚ ሕጂ ብርጌድ ንሓመዱ ተባሂሉ ማዕበል ብርጌድ ንሓመዱ ተባሂሉ ዝንቀሳቀስ ዘሎ ሓይሊ መንእሰይ እዩ ቁጣዕ ኣለዎ ከም መንእሰይ እውን ክጋገ ክእል እዩ ስለዚ ነቲ ጌጋ በቲ ጌጋ ምንኣሱ ዘይኮነስ ነቲ ጌጋ ኣሪሙ ንቅድሚት ክስጉም ናይ ኩላህና ሓላፍነት ክኸውን ከለ ኣለዎ እዩ ዝብል ኣነ ማለት እንታይ ይኽእል ደሊ ኣነ ሕጂ ሃናፂ ዝኾነ ኣውንታዊ ዝኾነ ምኽሪ ተመክሮ ክንልግስ ክንክእል ኣለና ማለት እዩ እንታይ ርኢ ኣነ ሕጂ መብዛሕትኡ ግዜ ሕጂ እኳ ቁርብ እንዳተመሓየሸ መፅእ ኣሎ እምበር እቲ መንእሰይን እቲ ዓብን ዳርጋጋግ ፀኒሕዎ እዩ ማለት እዩ ዝያዳ ነዚ ብርጌድ ንሓመዱ ክለግቦ ዘለዎ ግን እቲ ናይ ቀደም ወለዶ እዩ ማለት እዩ ማለት እዚ ውዑይ መንእሰይ ስለ ዝኾነ ምምክን ብዙሕ እንተሽሙ ክህልዎ ክእል እዩ ስለዚ እቲ ተመክሮ ዘለዎ ትብዕድመ ዓብ ዝኾነ ኣብዚ ቃልሲ ነዊሕ ዝገበረ ነዚ መንእሰይ ዝያዳ ቀሪቡ እቲ ኣሉታዊ ተመክሮን እቲ ኣውንታዊ ተመክሮን ከትሕዞ ክኽእል የዝላቦ ማለት እዩ ዋላ ብደረጃ ውልቀ ሰባት ክኾኑ ክእል ዋላ ውድባት እውን ክኾኑ ክእሉ ስለዚ ነዚ መንእሰይ ለጊምና ንቕሓት ክድልብ ናብ ቁኑዕ ኣንፈት ክኸይድ ኣብ ዝፍፅሞም ጉድለታት እንተሃልዮም እውን ሃናፂ ዝኾነ መቐረምታ ክንህብ ክንክእል ኣለና ኢለ ዝኣምን ብዘይኮይኑ ግን ብንእሽተይ ምስተጋገዮ ክደቕሶ ምሕሳብ ፈፂሙ ትኽክል ኣይኮነን ስለዚ ኩላህና ድሌት ፍትሒ ብፍላይ እቶም ተመክሮ ዘለና ነዊሕ ዓመት ዝተቃለስና ነዚ መንእሰይ እዚ ለጊምና እሙን ወይ ከዓኒ ሓቀኛ መሳርሒ ናይ ቃልሲ ክኸውን ክንሕግዞ ክንክእል ኣለና ኢለ መጨረሻ ክላቦ ዝደሊ ማለት እዩ ኣዝየ መስግነካ ስለ ግዜኻ ስለ ኣበርክቶኻ ስለ ተመክሮኻ ካልእ ግዜ ገለገለ ዛዕባታት ክንትግብ ክንፈትን ኢና ምስ ሰናይ ፈቓድካ ማለት እዩ ንሎሚ ግን ወዲኡ ኣለኹ ይቐኒየለይ ኣነ እውን የቐኒየለይ ደጊሜ ነቶም ሰማዕትና እውን ኩሉ ግዜ ክብርን ምስጋናን ክቐርብ ይፈቱ